ወገን ንየማን ዘሎ ጸድፊ ናይ ትግራይ፣ ንጸጋም ዘሎ ድማ ናይ ኤርትራ ኣኽራን እዩ ነይሩ። ሕጂ እሱ ተወራረስ ቦታ እዩ። ሕጂ ብገይሩ ከምቲ ዝበልካ ሕቶኻ ንምምላስ ግን ንጾሮና እንድሕር ኣትዮም እንተ ደኣ ዓቕሚ ተደሪብዎም ብዝሒ እንተ ደኣ ሃልይዎም ብድሕሪ ዝመጽእ ጎልጎል ሃዞሞ እዩ ዝመጽእ። ሩባ ጾሮና ሰጊሮም ጎልጎል ሃዞሞ እዩ ዝመጽእ። ሃዞሞ ጌርካ ሽዑ እቲ ጎልጎል ብልካ ንመዓል መንደፈራ ክትጥወ ተኽእሎ ኣለዎ ብወታደራዊ ዓይኒ። ዋላ ቅድሚ ሕጂ እውን እዚ ኣብቲ ወራር ናይ ወያነ ኣብ እግሪ መኸል ቅዲ ኲናት ዝተገብረ እውን እሱ እቲኦም ብዛላምበሳ መጺኦም ንእግሪ መኸል ኣጥቂዖም፣ እግሪ መኸል ሽዑ ሆ እንዳበልካ ብሓንቲ ቦታ በሲዕካ ኣብቲ ጎልጎል ፋሕ ክብሉ እቲ ናይ ሃዞሞ ብድሕሪኡ ገለ ክፋል ንዓዲ ዃላ፣ ገለ ክፋል ንዓዲ ቀይሕ፣ ገለ ክፋል ድማ ተኺሎም ንደቀምሓረ ገይሮም ነስመራ ክኣትዉ። እዚ እቲ ፕሮግራሞም ነይሩ ኣብ ዝሓለፈ ግዜ ኣብ 1999 ኣብ ካልኣይ ወራር ድዩ ዋላ ሳልሳይ፣ ካልኣይ ወራር ኣዊታት ናይ ወያነ ዝነበረ ኩነታት እዚ ናይ እግሪ መኸል ከምኡ እቲ ቅድኦም ነይሩ። ሕጂ እውን እንተ ደኣ ከም ዓቕሚ ኣለዎም ዶ ሕጂ ብዚ ሰዓት እዚ ከምኡ ገብሩ ዶ፣ ንምልእቲ ኤርትራ ክቆጻጸሩ ክእሉ ዶ ንዝብል ሕቶ ከምቲ ናይ ወራር ኣይኮነን ኣይመስለንን። ገዛ ርእሶም እንታይ ዓቕሚ ኣለዎም እዩ ብዚ ሰዓት እዚ ንኤርትራ ንክሕዙ? ከምቲ ናይ ቅድሚ ሕጂ ድፍኢት ዝነበረ ኣይኮነን እቲ ናይ ሕጂ መጥቃዕቲ። እንታይ ደኣ እዩ እዚ ናይ ሕጂ መጥቃዕቲ ኢለ ኣነ ዝግመቶ ከም ናተይ ወታደራዊ ኣተሓሳስባ ንምምዝማዝ እዩ። ኣብ ርእሲ እቲ ኤርትራ ሰብ የብላን፣ ኤርትራ ሰራዊት የብላን፣ መንእሰያ ወፂኡ፣ ኤርትራ ብቁጠባኣ ድኹም እዩ፣ መንግስቲ ናይ ኤርትራ ከም መንግስቲ መጠን ብሓደ እግሩ እዩ ጠጠው ኢሉ ዘሎ። ስለዚ ነው ተበልካዮ ነው ዝብል እዩ፣ ዝጸድፍ እዩ፣ ብዘይጠቅም ኲናት ክሰዓር ዝኽእል እዩ ዝብል እምነት ናይ ወያነ ኣተሓሳስባ ዋላ ናይዚኦም በላካ ልኽዓካ ዝብሉ ኤርትራውያን ዝብሎም ድሑር ኣተሓሳስባ ዘለዎም ብዛዕባ ድኹም ኣመለኻኽታ ብዛዕባ ሓይልታት ምክልኻል ዘለዎም ኣተሓሳስባ ነዚ ኩን ንምግባር ኢሎም ዘበግሶ ደኣ እምበሪ ብመደብ ሆ ኢሎም መጺኦም ከምቲ ናይ 99 ወይ ከምቲ ናይቲ እግረ መኸል ኩነታት ኣይኮነን መበገሲኦም። እግሪ መኸል ከምዚኣ ዝብለካ ዘለኹ ንምምላስ ንሱ ክነጻጸር ከሎ ናይ እግሪ መኸል ብእግሪ መኸል በሲዖም ክሳብ 30,000 ዝኾነ ሰራዊት ክሳብ 50 ዝኾና ታንክታት እዮም ኣሰሊፎም። ኣብዚ እዋን እዚ ሕጂ ኩለን እተን ታንክታት ብሓንቲ ቦታ ኣብ ሓንቲ ናይ ሜዳ ኩዕሶ ዘይትኣክል ቦታ ክሳብ 20 ታንክታት ዝተቋጻላሉ ኩነታት እዩ ነይሩ። ምክንያቱ ብሓንቲ በሲዐን ሽዑ ኣብቲ ጎልጎል ሃዘሞ ፋሕ ኢሎም ገለ ንዓዲ ዃላ ንመንደፈራ ከጥቅዑ፣ ገለ ንዓዲ ቀይሕ ከጥቅዑ፣ ገለ ድማ ተኺሎም ብደቀምሓረ ገይሮም ነስመራ ክኣትዉ። እዚ እቲ ፕሮግራሞም ነይሩ። ከም ዝለመድዎ ማለት እዩ። እወ። ከምቲ ናይ ቅድሚ ሕጂ ዝገበርዎ ክደግምዎ እዮም ደልዮም ነይሮም። ሕጂ እንታይ እሞ ዓቕሚ ዶ ኣለዎም እዩ ከምኡ ክገብሩ? እሶም እንኳን ገዛእ ርእሶም ዓቕሚ የብሎምን። እቲ ሽዑ እቲ እዋንቲ ዝነበሮ ወታደራዊ ዓቕሞምን ዝነበረ ድፍኢቶምን ሃንቀውትኦምን ሕጂን ኣነ እውን ክምዘዝኖም ከለኹ ወያነ ስጋዕ ክንድቲ እውን ኣነ ብወገን ብወታደራዊ ኣመለኻኽተይ ከምኡ ገይሮም ከ ከዝፉ ክእሉ ዶ? ሽዑ እቲ እዋንቲ ንሕና በይንና ኢና ነዚ ኩሉ ሓሽከት ሰራዊት ንገጥም ነርና። ሓደ እቲ ኣድቫንቴጅ። ሎሚ ግን ኢትዮጵያ ኣብ ክንደይ ሰራዊት እያ ተመቒላ ዘላ? ንገዛእሳ ኣብ ክንደይ ተቃወምቲ እያ ተመቒላ ዘላ? እቶም ተቃወምቲ ክንደይ ይብዝሖም? ሰራዊት ደምሒት ክንደይ ብዝሒ ኣለዎ? እዚ ክንገልጾ ጸንሓና ናይ ምንቅስቃስ ሓርነት ኦሮሞ ዝበሃል ክንደይ እዩ? እዚ ግንቦት ሰባት ዝበሃል ክንደይ እዩ? ግንባር ሓርነት ሲዳሞ ዝበሃሉ ክንደይ እዮም? ናይ ምንቅስቃስ ዓፋር ዝበሃሉ ክንደይ እዮም? እዚ ናይ ወልቃይት ንገዛእ ርእሱ ኩሉ እቲ ህዝቢ እሾኽ እዩ ኮይንዎም ዘሎ። ኣብ ማእኸል ኣዲስ ኣበባ ድማ ብምሉኡ እቲ መንእሰይ እቲ ክታሽሙ ብመንፈስ ምስኦም የለን። ሕጂ እቲ መንፈስ ናይ ኢትዮጵያ ናይ ኢትዮጵያውያን ገዛእ ርእሶም ቀደምን ሕጂን በበይኑ እዩ። ንሽመ ኣትያ ወያነ ኣላ ትበሃል ዘላ እምበር ወያነ እኮ ኣላ ንገዛእ ርእሳ ሕጂ። ዋላ እቲ ስልጣን ከማን ከመይ እዮም ዘለዉ? ነንሕድሕዶም ከ እንታይ እዮም ዝመናጨቱ ዘለዉ? ንጎን ምሸትን እኮ እዮም ካብ ስልጣኖም የባርሩ፣ ብኮራፕሽን ይሕተቱ። ስጋብ ትማል ትማል እቲ ጠላል ናይ ስለያ ሓላፍን ጸረ ህዝቢ ኤርትራን ዝነበረ ሓደ ካብ ስልጣን ኣባርሮሞ። ብዙሕ ካልእ፣ እዚ ሓለፍቲ እውን ነንሕዶም ዝመናጨትሉ ዘሎ ግዜ እዩ። ስለዚ ሕጂ ተኽእሎ ኣሎ ዶ ከምኡ? የለን፣ ተኽእሎ የብሎም ንዓ። ኣሱስታ ብሕጂ ንፈልጦ ኣይንኽእልን ኢና፣ ምስ ግዜኡ ንፈልጦ ኢና። ብሕጂ ከምኡ ንግምት ቁሩብ ከቢድ እዩ። ስጋዕ ሕጂ ኣለዎ ኣብኡ። ከመይ ገይሮም ስጋዕ ሕጂ ጸኒሖም ከማን ክንሓትት ኣለና። ሕሰቦ እስኪ፣ ኦሮሞ ጽቕጢ ኣለዎም፣ ናይ ኣምሓሩ ጽቕጢ ኣለዎም። ስጋዕ ሕጂ እሞ ኣለዎ ኣብ ኣዲስ ኣበባ። ስጋዕ ሕጂ ንዖም ዝባርሮም ተሳኢኑ ኣሎ። እንታይ ጸገም መስለካ? ሕጂ ኣብ ፖለቲካዊ ትንታነ ንእቶ፣ ከምቲ ዝብሎ ኣለዉ እንድዮም፣ ጽቡቕ እንዲኻ ዘለኻ፣ ኣለዉ፣ ኣብቲ ስልጣን ኣለዉ። ስልጣንሲ እቲ